ሰላም ሰላም ዝኸበርኩምን ዝኸበርክን ተኸታተልቲ ኤርትርያ ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታ ነቐድም። ከመይ ቀኒኹም? በብቲ ዘለኹሞ ኩርናዓት ዓለም ትገብርዎ ዘለኹም ግብረ መልሲ፣ ኮመንት ዋላ ብምድዋል፣ ስምዒታትኩምን ኣድናቖትኩምን ትገልጹልና ዘለኹም ኣዚና ኢና ነመስግን። ከም መቐጸልታ ናይቲ ኣብ ፖለቲካዊ፣ ቁጠባውን ማሕበራውን ትሕዝቶታት ሒዝናልኩም እንመጽእ፣ ሎሚ እውን ከም መቐጸልታ ናቱ ኣብ ሓደ ፍሉይ ኩርናዕ ኢና ጋሻ ኣዳሊና መጺና ዘለና። ቅድሚ ገለ እዋን ትዝክሩ እንተኾንኩም ተኸታተልቲ ኤርትርያን ሜድያ ኔትወርክ፣ ጥራይ ዝባና ብምዃን ንብጻያ ካብ ሓደጋ ናይ መስዋእቲ ዘድሓነት ዋርሳይት ቤትኤል ደስበላይ ኣምጺናልኩም ምንባርና ዝዝከር እዩ። ብዙሓት ተኸታተልቲ ድማ ነቲ ናይ ሽዑ ዝገበርናዮ ቃለ መሕትት ወይ ቃለ መጠይቅ ከም ዝፈተኹሞን ብዝተፈላለዩ ርእይቶታትን ክሳብ ሕጂ እውን ትድውሉልና ከም ዘለኹምን ሓቢርኩም። ሽዑ እውን ኣነ እንታይ ኢለኩም ነይረ? ብኻልኣይ ክፋል ክንምለሰኩም ኢና ኢለኩም። ብዙሓት እውን ክሳብ እዛ ትማል ኣይተምጽዋን ዲኹም ንቤትኤል፣ ኣይተምጽዋን ዲኹም ንቤትኤል ክትብሉ ቀኒኹምን ወሪሕኩምን ኣለኹም። ከምቲ መብጽዓናን ከምቲ እውን ክትምነይዎ ዝጸናሕኩምን ኣብዚ ሕጂ ብቐጥታ ብዋርሳይት ቤትኤል ደስበላይ ኣብ ቀጥታ ምሳኻትኩም ኣምጺእናያ ኣለና። ስለዚ ናብ ቤትኤል ከብለኩም ከየንጠልጥለኩም። ቤትኤል እንቋዕ ደሓን መጻኺ ፈለማ። እንቋዕ ደሓን ጸናሕካ ዮናስ። እሞ ካብቲ ናይ ዝሓለፈ ቀዳማይ ክፋል ዝገበርናዮ ገለ ምቅይያራት ኣብ ነብስኺ ነንብብ ኣለና፣ ሓቀይ ድየ? ናይ ምውሳኽ ድዩ ናይ ከመይ? ደጊምና ዶ ናብ እርጋን ገጽና ንኸይድ ኣለና መስለኒ። ከመይ ኮነ? ጸጉርኺ ቆሪጽኪ የርእየኪ ኣለኹ መስለኒ። እወ። ከምኡ ሓሽ ሽዑ ተመሺጥኪ፣ ሓውሲ ክሳይ ኮን ኢልኪ ቅጥን ዝበልኪ እውን ትረኣይና ነርኪ። እወ። ተኸታተልትና ቁሩብ ተቐይራትኩም ክትህሉ እምነትና እዩ። እንታይ እዩ እቲ ምኽንያት? ዋላ ሓንቲ ምቅምቃም ጨጉሪ እዩ ድኸውን። ናይ ስብሒ ድዩ ዋላ ናይ ናይ እርጋን ከይከውን ዮናስ። ብዝኾነ ተኸታተልቲ ኤርትርያን ሜድያ ኔትወርክ፣ እሞ ቤትኤል ደስበላይ መጺኣትኩም ኣላ ሎሚ። ናብቲ ተረፈና ሕቶታት ኢና ክንኣቱ። ኣብቲ ሽዑ እዋን ነቶም ሽዑ ዘይተኸታተልኩም ገለ ገለ ኣባላት፣ ኣብ ዓውደ ኲናት ኣብቲ ሽዑ ዝነበረ ብወራር ጭፍራ ወያነ ዘጋጠመና ወራር ሓደ ብጻያ ብኸቢድ ምስ ተወግአ፣ ንሳ እውን ምስኡ ነይራ ተሪፎም። ጸይራ ዘውጻቶ ብጾቶም ድማ ሓሊፎም እዮም ነይሮም። ሽዑ ንሶም ግን ብድሕሪት ተሪፎም በጋጣሚ፣ ምስቲ ዝነበረ ውጡር ኩነት ሓዚላ ኣውጺኣቶ ነቲ ብጻያ። ነቲ ዝነበረ ቁስሉ ክጅንን ድማ ነታ ዝነበረት ንረጀቤቱ ሸፊና ዝነበረት ማልያ ከም ዝሕከም፣ ከም ዝጅነን ገይራቶ። እሱ ከይኣክል ድማ ጸይራ ካብቲ ሓደጋ ኣውጺኣ ናብ ድሕነት ዘብጽሐት እያ ዋርሳይት ቤትኤል ደስበላይ። እሞ ንተኸታተልትና ፈለማ ከመይ ቀኒኹም ክትብልዮም? ከመይ ቀኒኹም? ደሓን ዲኹም? ተናፋፊቕና ኢና እኳ ቀኒና። ቁሩብ እኳ ደንጒና ንኸውን ኢና። ቁሩብ እቲ ማሕበራዊ ህይወት ከኣ የዳናጉ እንዲ ኮይኑ። ሕጂ ግን መጺአ ኣለኹ። ጽቡቕ። ሕጂ እቲ ናይ ሽዑ ዝበልናዮ ክንምለሶ ኣይኮናን። ናብቲ ዝተረፈና ሕቶታት ኢና ንሎሚ ናብ ተኸታተልና ክነብል። ኣብ ሓይልታት ህይወት ነይርኪ። እቲ ኩሉ ዘጋጠመና ወራር ድማ ብመኸተ ዋርሳይን ይከኣሎን ሓፋሽ ህዝቢ ኤርትራን ዘፍ ምስ በለ፣ ድሕሪ ናበይ ኣበልኪ ቤትኤል ደስበላይ? ካብኡ ተጣይሰ ናብ ሓዳር እየ ኣትየ። ናብራ ናብ ሓዳር እየ ኣትየ። ኣዝየ ንእሽተይ ነይረ። ጓል 20 ዓመት ገለ እየ ተገበርኩ ሽዑ። ብቐጥታ ኢና ምስ ሞቲስ ከምታ ዝነበርናያ ኣብ ጉንበት 24 መዓልቲ ኢና መርዓና ጌርናያ፣ መዓልቲ ናጽነት ጌርና ተመርዒና። መዓስ ዓመተ ምህረት? 2002 ተመርዒና። ሽዓ ኢና ኣይጸናሕኩን፣ ተመርዒና። በኹሪ ውላድና ኸኣ ሄኖስ ዝበሃል ቆልዓ ኸኣ ተበኪርና። ብቐጥታ እየ ናብ ሓዳር ኣትየ። ኣትየ። ድሕሪ ከመይ ቀጺሉ ሓዳር? ሓዳር ጸኒሕና ዳርጋ 6 7 ዓመት ክኸውን ኣብ ሓዳር ጸኒሕና። ካብኡ ግን ተፈላሊና። ተፈላሊኹም ኢኹም ድሓር ምስ ማቴዎስ? ናይ ህይወት ጉዳይ ኮይኑ። እወ። ካብ ማቴዎስ ሓደ ጥራሕ ኢኽን ወሊድኪ? ሓደ ወሊደ። ድሕሪኡ ኸ፣ ናይ ውላድ ካብ ኣልዓልኪ ቀጺልኪ ዲኺ ድሕሪኡ? ካብ ማቴዎስ ሓደ ቆልዓ ወሊደ። ኣጋጣሚ ግን እቲ ቆልዓ ጥዕና ዘይብሉ ስለ ዝተወልደ፣ ዳርጋ ዓመት ምስ ገበረ እውን እግሪ ስለ ዘይተኸለ፣ ጸገማት ናይ ኢንተስቴን ናይ ጸገም ናይ ካንሰር ገይሩ ስለ ዝነበረ፣ እቲ ቆልዓ ኣብ መበል 4 ዓመቱ ሽዑ ሽዑ ብሞት ተፈልዩ ማለት እዩ። ብድሕሪኡ ድሕሪ ሓዳር 2 ዓመት ምስ ጸናሕና ብዙሕ እውን ከምዚ ድበልናዮ ኣብቲ ናብራ ኣይጸናሕናን፣ ተፈላለና። ብድሕሪኡ ግን ክልተ ቆልዑ ወሊደ። ካብ ካልእ? ካብ ካልእ ማለት እዩ። ክልተ ቆልዑ ወሊደ። እዛ ቆልዓ እዚኣ እውን ሕጂ እውን ቅድሚ 6 ወርሒ እታ ሓንቲ እውን ዘሰይም ብናይ ካንሰር ፀገም ቆልዓ ጓል 14 ዓመት ምስ በፅሐት ተጎዲኣትኒ ሕጂ ማለት እዩ። ሕጂ ሓደ ቆልዓ ሒዘ ተሪፈ ኣለኹ። ህይወት ከዓ ይምክቶ ኣለኹ። ፅቡቕ ነገር እዩ። ዝኸበርኩም ተኸታተልቲ ኤርትራ ሜድያ ኔትወርክ፣ ከምዚ ኣብ መእተውን ንመስሓቕ ኣምፂና ፅናሕና፣ እቲ ቀዳማይ ክፋል ዕብርብር ኢላ ዝነበረት ቤቲ፣ ጓል 14 ዓመት ጓላ ሞይታትሉ ዝነበረት እዋን ኢና ጌርና እቲ ቃለ መጠይቕ። ሕጂ ግን ቁሩብ በቲ ምፅንናዕን ምርግጋእን ረኺባ ቁሩብ ነብሳ ምልስ ኣቢላ ኮላ ንካየዶ ዘለና ኢንተርቪው ኢና ዘለና። ብዝኾነ፣ ምስ ማቴዎስ ቀዳማይ በዓል ቤትኪ ቅድሚ ሳዋ ምውራድኩም ሒዝኩም ኣዝዩ ፉሕፉሕ ዝብል ፍቕሪ ከም ዝነበረኩም እዩ ዝግለጽ። ከመይ እዩ እዚ? እወ፣ ከም ማንም ሰብ ኣብቲ እዋን እቲ ናይ ንእስነት ዝነበረሉ ግዜ ኣዝዩና ፍቑራት ኢና ነርና። ድሓር ግን ኣብ ሓዳር ምስ ኣተኻ ዝያዳ እንዲኻ ትፋለጥ። ሕጂ ከምቲ ኣብ ዕርክነት ዝነበርካዮ ወይ ኣብ ፍቕሪ ዝነበርካዮ ኣይኮነን ሓዳር። ሓዳር ቁሩብ ክብድ ዝበለ እዩ። ካብ ኲናት እውን ዝፈልዮ ነገር የለን። እቲ ሓደ ካብቲ ጠንቂ ብዙሕ ናይ ውላድና ጸገም ኣብ መንጎና ዝነበረ እወኒ፣ እቲ ዓቕምታት ንደገ ክሕከም ብዘይምኽኣሉ ብዝተፈጥረ ናይ ሽግር ጸገማት ኢና ኣብቲ ጉዳይ ተፈላለዩና። ምስ ውላድ ተኣሳሰረ። እወ፣ ምስ ውላድ ተኣሳሰረ። ፕላስ ከዓ ናይ ፋሚሊ ጉዳያት እንድሕሪ ዝኣትዎ ኮይኑ ሓዳር ከዓኒ ኩሉ ግዜ ጥንቁና ፍትሕ ስለ ዝኾነ ብኸምኡ ኢና ተፈላለዩና። እወ። ሳዋ ተሓጺኹም ኢኹም ወሪድኩም መስለኒ? እወ፣ ሳዋ ተሓጺና ኢና ወሪድና። ምንፍፋቕ ከመይ ነይሩ ብሳዋ እሞ? ብጣዕሚ ከቢድ። ሽዑ ከቢድ እዩ ነይሩ። ሳዋ ሓደ እቲ ቦታ መናፈቒ እዩ። ንዕኡ ጥራይ ዘይኮነስ ሙሉእ ፋሚሊ ኢኻ ትናፍቕ። ዋላ እቲ ቅድሚኡ ዘሕለፍካዮ ኢኻ ትዝክሮ። ከቢድ ምንፍፋቕ ነይሩና፣ ምኽንያቱ እሱ ካልኣይ ክፍለ ሰራዊት እዩ ነይሩ። ኣነ ከዓኒ እንዳ ሓምሻይ እየ ነይረ። በቃ ከቢድ ምንፍፋቕ ነይሩና። ተራኺብኩም ትፈልጡ ዶ ኣብ ሳዋ? ኣብ ሳዋሲ ተራኺብና ኣይንፈልጥን ኢና። ወላ እቲ ወታደራዊ ሕጊ እውን ስለ ዘይፍቅድ ትራኸብ ኣይትኽእልን ኢኻ። 6 ወርሒ ሙሉእ ኣይተረኣኣናን። ደብዳቤ? ብደብዳበስ ንሰዳደድ ነይርና ኢና። ብድሕሪኡ ግን እሱ ኣብ ሳዋ ስለ ዝተረፈ፣ ኣነ እውን ንሓይልታት ስለ ዝኸድኩ ድሕሪ መመረቕታና እውን ኣይተራኸብናን። ድሕሪኡ ካብ ሳዋ ንስመራ ስለ ዝተመደበ እሱ፣ ኣነ እውን ሓይልታት ስለ ዝኸድኩ፣ ብድሕሪኡ እውን ነዊሕ ጸኒሐ ኢና ተራኺብና። ኣብዚኣ እያ እታ ኩነታት። ድሕሪ ታዕሊም ወዲኺ ብቐጥታ ተመዲብኪ ናብ ሓይልታት፣ ቀዳመይቲ ጋንታ ዝበጽሓኪ መራሕ ጋንታኺ መን ይበሃል ነይሩ ሽዑ? ቀዳማይ ኣብ መኪና ሰቒሉና ዝኸደ ተጋዳላይ እዝክሮ እየ። ኣብ ናይ ካልኣይ ወራር ምሳና እውን መስዋእቲ ዘጋጠሞ ተጋዳላይ እዩ። ምኽንያቱ መጀመርታ መጺኡ ካብ ሳዋ ዝወሰደካ ኣብ ኢነትረ ደይብካ ንሓይልታት ክትከይድ ከለኻ ይዝክሮ እየ። ኣብኡ ምስ ኣተና ግን ብዙሕ ነቲ ጉዳይ ጋሻታት ኢና ነይርና። ካልኣይ ከዓ ብስለት እውን ኣይነበረናን። ሕጂ ካብኡ ንድሕሪት ግን ናበይ ኢና ዝያዳ ትምረት ናይቲ ህይወት ናይቲ ገድሊ እንዳቐጸለ ምስ ከደ ግን ዝያዳ መን ይመርሕ ሓይልኻ መን እዩ እንዳፈለጥካ ኢኻ ትኸይድ። ሕጂ መንሱራ ምስ መጻና፣ ዋርድያ ኢና ንወጽእ ነርና መንሱራ። ኣብ መንሱራ ምሸት ምሸት ዋርድያ ነይሩና፣ ቀትሪ ቀትሪ ከዓኒ ኣብቲ ድፋዓትና ነርና። ድፋዕ ደይኮነስ ኣብቲ ሰራዊት ዝምደቦ ቦታ፣ ምሸት ግን ከባቢ ጽርግያታት ብምሉእ ሓለዋ ስለ ዝነበሮ ኣብቲ እዋንቲ ኣብኡ ኢና ሓለዋታት ነርና። ሕጂ ብዙሕ ከምዚ ምልላይ እውን ኣይነበረናን። እወ፣ ብቐጥታ ኢና ከዓ እቲ ብዙሕ ግዜ እውን ኣብቲ ዋርድያ ኣይጸናሕናን። ብቐጥታ ኢና ንበዓል ዱሉክ ከይድና። ምኽንያቱ እቲ ናይ ልምዓት ጉዳይ ስለ ዝነበረ፣ እቶም ናይ ወርሒ እውን ስለ ዝመጹና። ንስኹም እውን ሻዕዋዓይ ዙር ስለ ዝኾንኩም? እወ፣ ንሕና ሻውዓይ ዙር ሻዕ ኢና እንዲና ተመሪቕና ወጺና። ካብ ዱሉክ ተበጊስና፣ ካብኡ ሽዑ ብቐጥታ ኢና ንግንባር ባድመ ከይድና። ከም ዝበልኩ ካብ ሸሸቢት ዝበሃል ቦታ ኣብኡ ኢና ነርና። ካብኡ ንድሕሪት ኢና ንሕና ኣቲና። እወ፣ ክንኣቱ ጀሚርና። በቦታና ተመዲብና ንኣትወሉ። ሕጂ ብዙሕ ናይ ምልላይ ባይታ ኣይነበረናን። ኣብ ጉዕዞን፣ ኣብ ዋርድያን፣ ኣብ ገለን፣ ኣብ ገለን፣ ኣብ ኮብኢታት ኢና ግዜና ኣሕሊፍናዮ። ሕጂ ብርግጽ እሱ እዩ መራሒ መስርዐይ ክስቶ እዩ ነይሩ ኢልካ ድፍር ኢልካ ትሓተሉ ነገርስ ኣይነበረን። እቲ ዝወሃበካ ስልቲ ወተሃደራዊ ጥራይ ሰጥ ኢልካ ምኻድ እዩ ነይሩ። ጽቡቕ። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ከምቲ እሾኽ ብብልሓ ትፍጠር ዝበሃል፣ ቤቲ ናብ ሓይልታት ምስ ከደት ጥራሕ ኣይኮነን እቲ ናይ ጅግንነት መንፈስ፣ ናይ ተገዳስነት፣ ናይ ሃገራውነት መንፈስ ከተስርጾ ክኢላ። ካብ ተዓላሚት ኮላ ሒዛ ግዳሰ ከም ዝነበራ ኣባላታ፣ ዓለምታ ክለልይዋ ጀሚሮም። ቤቲ ናባኺ ክምለስ፣ ኣብ ሳዋ ሒዝክስ ኣዛዚት መስርዕ ነይርኪ። ብኸመይ ከንብቡኺ ክኢሎም? እንድዒ ፋስት እየ ነይረ። ፋስት ነይርኪ? ብጣዕሚ ወይ። እወ። ሕጂ ከምዚ ካብ ዕንጨይቲ ተሪፈ ይፈልጥን እየ። ምክንያቱ ነዊሕ ብእግርኻ ተጓዒዝካ ሰዓት 3 ተሲእካ ኢኻ ዕንጨይቲ ተምፅእ። ሕጂ እግሪ ጉዕዞ ካብቲ ዝፈትዎ ነገር እዩ፣ ስቲል ክሳብ ሕጂ ማለት እዩ። ብእግረይ ዝጓዓዞ ነገር ብጣዕሚ እዩ ደስ ዝብለኒ። ከይደ ከዓኒ ኣብታ ዘለኹዋ ከዓ ድልድልቲ ዕንጨይቲ ከይሓዝኩ ይመፅን እየ ነይረ። ግድስቲ እየ ነይረ ኣብታ መስርዕ ከለኹ። በዚኣ እየ መራሒት መስርዕ ነይረ። ካብ ሓንቲ መዓልቲ ከዓ ካብ ዕንጨይቲ ተሪፈ ይፈልጥን እየ። ካብ ታዕሊም ድያ ካብ ዕንጨይቲ ድያ ተሪፈ ይፈልጥን እየ። መወዳእታ ጥራይ ክንምረቕ ከለና ካብተን ብቁመተይ እውን ውሕድ በልኩ ስለ ዝነበርኩ ሰልፊ ተመሪፀ ነይረ። ካብኣ ግን ሸዓ ኣጋጣሚ ሓሚመ ካብታ ሰልፊ ተሪፈ። ምርመራ ሰልፍስ ተመሪፅኪ ነይርኪ? ሰልፊ ተመሪፀ ነይረ ኣብቲ እዋንቲ። ግድስቲ እየ ነይረ፣ ነቲ ሞያስ ብግድስቲ እየ ዝሕዞ ነይረ። ካብ ሽዑ ሒዝ ድርና እወ፣ ብዙሕ ከዓ ተገዳሲት ፖለቲካ እንዴ ተተዓባብያ ይሁን ስለ ዝኾነት ሸለላ ይብሎን እየ ነይረ። እዋ፣ ብዛ ጠቐስካ ነጥቢ እውን ቤት እንታይ ኣሎ? ስድራ ቤት እውን ኣብ ናይ ሃገር ስራሕ ብምስጢር ይሳተፉ ነይሮም ይበሃል። ከመይ እዚ? እወ፣ ንሕና ኣነ ዝተወለድኩሉ ቦታ ኣብ ባርዚሊ ከባቢ ኢና ተወሊደ፣ ኣብ ኣስመራ ማለት እዩ። ኣቦይ ከምቲ እዋን እቲ ኣዝዩ ደሓን ደረጃ ናይ ንግዲ ነይርዎ፣ ድኳን ነይርዎ ኣብቲ እዋን እቲ ማለት እዩ። ኣነ 78 ዝተወለድኩሉ ማለት እዩ። ድኳን ነይርዎም፣ ፅቡቕ ናይ ቁጠባ ነገር ነይርዎ ኣቦይ ማለት እዩ ኣብቲ እዋን እቲ። ግን እንታይ ኣቦይ ብውሽጢ ውሽጢ ምስ ፈዳይን ዝሰርሕ ነይሩ። ብዙሕ ጋዜጣታት ገለመለ እውን ኣምፂኡ የንብብ ነይሩ። በቲ ታሪክ ናይ ኣቦይ ደሓር ዘዕልለና ኣብ ስደት ምስ ከድና ኣብ ዓመት ሓንቲ ግዜ እዩ ክርእየና ዝመፅእ ብስደት። ምክንያቱ እሱ ስዑድያ ስለ ዝነበረ፣ ንሕና ሱዳን ስለ ዝነበርና ኣብ ዓመት ሓንቲ ግዜ እያ ትፍቀዶ ዕረፍቲ፣ መፂኡ ዝርእየና ስለ ዝነበረ እቲ ታሪካዊ እዩ ዝነግረና። ብኸመይ ኢኻ ንስደት ወፂኻ ኢልካ ክትዕልል ከለኻ ምስ ባባስ እንታይ ይብለካ? ሓደ እዋንስ ጋዜጣ ከንብብ የምስሞኒ፣ እታ ጋዜጣስ ብትሕቲ ዓራት ሓቢእዋ። ዝገርመካ ነገር ነደይሲ ብዛዕባ ፈዳይን ኮይኑ ማለትሲ ይሰርሕ ከም ዝነበረስ ኣደይ እውን ኣይትፈልጥን እያ ነይራ። ሃንደበት መፂኦም ከዕልሉኻ ከለዉ ክልቲኦም፣ እዚ ወታደራት መፂኦም ክፍትሽዋ ከለዉሲ ተሓቢኡ ዝኾነ ነገር የንብብ ከም ዝነበረ ኣቦይ ትፈልጥ እያ፣ ማማ ትፈልጥ እያ ነይራ። ባባ የንብብ ከም ዝነበረ። ሽዑኡ እዚስ ከጥፍኣና እዩ፣ ክልክመና እዩ ብዝብል ፍርሒ ስለ ዝነበራ፣ ኣብቲ እዋን እቲ ከዓ ናይ በዓል ማማ ሓዳር ከዓ ኣይደፍረኦምን ስለ ዝነበራ፣ ኣንብብ ዘምሰያስ እንድሕር ትሕቲ ዓራት ሸኪዕዋ ደቂሱስ ንግሆ ተሲኣስ ኣብ ፍርናሽ፣ ውሽጢ ፍርናሽ ፈቲሓ ትሓብኣ ነይራ። ሕጂ ከምዚታት ትገብር ስለ ዝነበረት ከይትዛረብ ከዓ ንምንታይ ኣልዒልክያ፣ ንምንታይ ርኢኽያ ከይብላ ፍርሒ ስለ ዝነበራ፣ ሽዑ እንታይ ትገብር ነይራ ማማ ከም ተዕልለካ ከላ፣ ምስ ሓብአታ ብድሕሪኡ ወታደራት መፁ ንገዛና እሞኒ ተጠርጢሩ ብምሉኡ ገዛ ይመናቆርዎ። ነታ መፅሄት ከዓ ኣይተረኽበትን። ስለምንታይ? ኣብ ውሽጢ ፍርናሽ ሓቢኣታ። ሕጂ እዚ ታሪክ እዚ ስለ ዝነበረ መፂኦም ከምዚ ገይሮምና ገዛ ገማጢሎሞ ገለ ምስ ፀንሕዎ በቃ ተጠርጢረ ኣለኹ እምበኣር ማለት እዩ ብምባል ሽዑ ብ1981 ንሱዳን ኣትዩ። ካብ ሱዳን ሽዑ 82 ድዩ ገለ ከዓ ስዑድያ ኣትዩ። ክሳብ ዕለተ ሞቱ ከዓኒ ኣብ ስዑድያ ልዕሊ 40 ዓመት መሰተ ዕድመይ ማለት እዩ ኣብ ስዑድያ ተቐሚጡ። ሕጂ ብሞት ተፈልዩ ቅድሚ ዳርጋ ሳልሳይ ዓመቱ ኮይኑ ብዘይ ወላ ሓንቲ ፍረ ንሃገሩ ኣትዩ ኣሎ። ኣትዩ ሬሳ ኮይኑ መፂኡና ማለት እዩ። ብዙሕ ንሕና እኳ እንታይ በሃል ተደይኮነ ኣቦና ግን ኣብዚ ንሕና ዝነበርናሉ ወራራት ምስ ሓወይ ማለት እዩ፣ ምዕባይ ሓወይ ዳንኤል ዝበሃል ኣለኒ፣ ኣባል ቀዳማይ ዙርያ ሃገራዊ ኣገልግሎት። ክልቴና ዝገርመካ ነገር፣ እቲ ዘገርም ነገር፣ ክልቴና ኣብ ሓንቲ ኣኸዱ ኢና። እንዳ 28 ክፍለ ሰራዊት ኣብቲ ሽዑ ዝነበረ ከዓ ብኮር። ክልቴኹም ኣሕዋት ኣብ ሓደ ኣሃዱ? ኣብ ሓደ፣ ኣብ ሓንቲ ኣኸዱ ኢና ነርና። ኣነ 381፣ ክልቴና እውን 381፣ ድሓር ብክፍለ ሰራዊት 28 ነርና። እሱ እንዳ ከቢድ ብረት ሞርታር ማለት እዩ ክህሉ ከሎ ሓይልታት ከዓ ኣነ ነይረ ማለት እዩ። ሕጂ ኩሉ ግዜ እታ ተሰክፈኒ ነገር ዝነበረት ናይ ክልቴና ነገር፣ ደቂ ሓንቲ ኣሃዱ ኮይና ቀትሪ ትርኽብ ትውዕል፣ ኣብ ኩናት ምስ ኣተኻ ከዓኒ ድሕሪ ኩናት ከዓ ደሃይ ትገባበር ምስ ዝሓወይ ማለት እዩ። ሕጂ ኩሉ ግዜ ኣነ ሓይልታት ስለ ዝነበርኩ፣ ንቕድሚት ስለ ዝነበርኩ፣ መስዋእቲ ናተይ እዩ ከቐድም ዝኽእል ዝብል ፍርሒ ስለ ዝነበረ፣ ዋላ ብሓለፍቱ ኣብቲ እዋንቲ ዝነበረ ናይ ሓለፍቱ ስግኣት፣ እንታይ መዓት ወሪድና እዩ። እዛ ኩናት እዚኣ ውፅእ ተይልና ካብ ሓንቲ ዋላ ትንኣስ ትዕበ እታ ኩናት ብዘየገድስ ውፅእ ክንብል ከለናስ፣ ኣንታ ወፅያ ዶ ኮን ትኸውን ይብሉ ናይ ሽዕኡ ናይ ዳንኤል ሓወይ ሓለፍቲ ዝነበሩ ማለት እዩ። እዚ ጀነራል ፃድቃን ዝበሃል ዘሎ ናይ ትግራይ ጀነራል ከዓኒ መፀውዒ ኣብታ ተዋስኦ ዳንኤል ጀነራል ፃድቃን ኮይኑ ስለ ዝተዋስአ፣ እቲ ምስሊ ናይ ጀነራል ፃድቃን ኣዘራርባን ላህጃን የምፅኦ ስለ ዝነበረ ኣብቲ ባህሊ ከለና ስለ ዝነበረ፣ እወ፣ ፍሉጥን ውዑይን ስለ ዝነበረ ኣዝዩ ፍሉጥ እዩ ነይሩ። ሕጂ ናይ ክልቴና ፍቱው ከዓ ብሓለፍቱ ከዓ ኣዝዩ ፍቱው ዝነበረ ሰብ እዩ። ሕጂ መስዋእቲ ናይ ክልቴና ከይነብል ዋላ ሓለፍቲ እዮም ዝስቀቑ። እታ ተጌርናዮም ኣብ ሓደ ኣሃዱስ ክልተ ኣሕዋት እዩ ዝበሃል ነይሩ። ግን ኣብታ ኲናት ኣጋጣሚ ኣይተሰዋእኩን፣ ንሱ እውን ኣይተሰወእን። ሕጂ ግን ናይ ፍርቂ ጎኒ መልመስቲ ኣጋጢምዎ ኣሎ። እወ፣ ናይ ጸቕጢ ደም ማህረምቲ ስለ ዘጋጠሞ፣ ጸቕጢ ደም ስለ ዝገበረ፣ ብማህረምቲ ይኮነን፣ ብጸቕጢ ደም ለሚሱ ኣሎ። ከምዚ በቃ ካብቶም እዋንትስ ክልተ ኣሕዋት ህቡባት ዝነበርና ኢና ኣብቲ እዋንቲ ማለት እዩ። ካብ ሓንቲ ኣሃዱ ግን ብመስዋእትን ብመውጋእትን ደሓን ኢና ወፂና ኢና። ሕጂ እሱ ጥራይ እንታይ ኣጋጢምዎ ኣሎ፣ ፍርቂ ነብሱ ለሚሱ ኣሎ። ክዛረብ ቁሩብ ጽግም ይብሎ እዩ። ናይ የማናይን ጸጋማይን ኢዱ ከዓ እዚ መልመስቲ ኣጋጢምዎ ኣሎ። ናይ ጸቕጢ ደም ማህረምቲ እዩ እዚ። ሕጂ ከምዚታት ነይሩና ኣብቲ ኣሃዱ ከለና። ሕጂ እቲ ህይወት ከምኡ እንዳበለ እዩ እቲ ሓይልታት ዝቕጽል ነይሩ። ሕጂ እዚ ናይ ኣቦና ግን ከምዛ ዝብለካ ዘለኹ ኣብቲ ወራራት ኣዝዩ ስምዒታዊ ስለ ዝነበረ፣ ከምዚ ድብለካ እውን ፖለቲከኛ ስለ ዝነበረ፣ ኣብ ወራራት ኣዝዩ ገንዘብ ከም ማንም ኤርትራዊ ኣብቲ እዋን እቲ ነቲ ኲናት ኣብ ደገ ዝነበረ ኤርትራዊ ዝሕግዞ ዝነበረ ብዙሕ እዩ ዘወፊ ነይሩ ኣቦና። እወ፣ ሃገራዊ ስምዒት እውን ብዙሕ ነይርዎ ስለ ዝነበሮ፣ ኣቦና ብዘይ ወላ ሓንቲ ነገር ንዓዱ ቅድሚ 3 ዓመት ብሞት ተፈልዩ ንሃገሩ ኣትዩ። ዝኾነ ንብረት ኣየጥረየን ኣብ ደገ? ኣየጥረየን። ወላ ሓንቲ ዘይብሉ፣ በቃ ሬስኡ ተጠቕሊላ ንዓዲ ኣትዩ ኣሎ። እወ። ሃገር ንቕድሚት ገይሩ ይሰርሕ ነይሩ። እወ፣ እሱ እውን በታ ዓቕሙ በታ ዝነበራ እውን ሃገር ንቕድሚት እንዳገበረ ይሰርሕ ነይሩ። ከም ማንም ዜጋ ዘወፍዮ ዝነበረ ወፍዩ፣ ግን ወላ ሓንቲ ነገር ዘይብሉ ንሃገሩ ኣትዩ። ቅድሚ 3 ዓመት ብሞት ብቐጥታ እዩ ንሃገሩ ኣትዩ፣ ድሕሪ ኣርባዓን ገለን ዓመት ማለት እዩ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ምስታ ቅድሚ ሕጂ ዋርሳይት ቤትኤል ደስበላይ ንስለ ምድሓን ብጻያ ዝኾነ ጥራያ ብዝብል ኣርእስቲ ቀዳማይ ክፋል ዘቕረብናልኩም ኢና ዕላል ነካይድ ዘለና። ሽዑ ብኻልኣይ ክፋል ከም ንምለሰኩም ሓቢርና ኢና። ብዙሓት ሰማዕቲ ድማ ብህንጡይነት ክትጽበይዎ ዝጸናሕኩም ነጥቢ ኢና ኣምጺና ዘለና። ቤትኤል ደስበላይ፣ ናባኺ ክምለስ። ኣብቲ ኣሃዱ ፍትውቲ ነርኪ፣ በቲ ትዋስእዮን ትሰርሕዮ ዝነበርኪ ስራሕ እውን ፍትውቲ ነርኪ። ክትፍለዮም ከለኺ ነታ ሓይልታት ከመይ ተሰሚዕዎም እቶም ኣባላት ምሳኺ ዝነበሩ ሽዑ? ናይ ሽዑ ዝነበረ ኩነታት እቲ ዝበዝሐ መስዋእቲ ስለ ዘጋጠመና፣ እቲ ቀንዲ ብሓንሳብ ኮይና ንጽሕቆ ንጻወቶ ዝነበርና መስዋእቲ ነይሩና እዩ። ስለ ዝነበረና ብዙሕ ኣይኮነን፣ ብሓድሽ እዩ ተተኪኡ። እቲ ዝነበረ ከዓኒ ኣይጸናሕኩን፣ ኣነ እውን ብድሕሪኡ ብቐጥታ እየ ተጣይሰ። ተጣይሰ ከም ማንም ሽዑ ዝጣየስ ዝነበረ ሰብ ተጣይሰ ከዓኒ ኣብ ማሕበራዊ ህይወት ስለ ዝኣተኹ፣ እቲ ዝበዝሐስ ገዲፈዮ ንመስዋእቲ ዝወፀኹ እየ። እቲ ዝርካቡ ኣብኡ ዝነበረ ዝፈልጠኪ ክትፍለዮ ከሎ ከመይ ተሰሚዕዎ እቲ ኣሃዱ? እዋይ፣ እወኒ፣ እንዳኸድካ ከለኻ ዝስማዓካ ከቢድ እንድዩ። ከምዚ ትኸይድ እንዲኻ ዘለኻ፣ ካልኣይቲ ገዛኻ እንድያሳ። ሕጂ ይስማዓካ እዩ፣ ግን ግድነት ክትከይድ ስለ ዘለካ ግን ተፋላሊና፣ በቃ ምስ ሙሉእ ናፍቖትና ተፋላሊና። ካብቶም ሽዑ ምሳኺ ዝነበሩ ደቂ ኣሃዱኺ ኣብ በበይኑ ግዜ ትራኸቡ ዶ? እወ፣ ዝበዝሐ ገሊኡ ንወፃኢ ኣሎ፣ ገሊኡ ኣብ ኣስመራ ኣሎ። ከምዚ ኣለዋ መሓዙተይ ዝረኽበን ናይ ሽዑ ዝነበራ፣ ንራኸብ ኢና፣ ንዕልል ኢና። እስከ ምልስ ኣብልና ቁሩብ ናብኡ ሕጂ እውን ናብቲ ዝነበረ ፍጻሜታት ናይ ታሪኽ ናይ ዋርሳይ ይከኣሎ ዝነበረ ጅግንነት ኣብቲ ሽዑ፣ ብተናጸል ዋርሳይ ከም ምዃንኪ፣ ቤቲ ዋርሳይ ወለዶ ዝፈጸሞ ቅያ ብጓልን ወዱን ናብቲ ናይ ሽዑ እስከ ምለስልና። ንጭፍራ ወያነ ናብ ሓመደ ግብኣታ ዘእተወ ጅግንነታዊ ስራሕ ዝስራሕ ነይሩ ሽዑ እሞ ነቲ ዋርሳይ ወለዶ ነቲ ይከኣሎ ወለዶ እንዳዘከርኪ ሽዑ ዝነበረ ፍጻሜታት ናይ ታሪኽ እስከ ዕልልና ቁሩብ ሕጂ እውን። ሽዑ እንድዒ ኩሉ መንእሰይ ኣዝዩ እንታይ በሃል ነይሩ፣ ከምዚ ሃገራዊ ክብሎ እየ ዝኽእል ኣነ። ብጣዕሚ ስምዒት ዘለዎ ሃገራዊ ነይሩ። ካልኣይ ነገር ነቲ ዝተፈጥረ ስምዒት ሽዑ ዝተፈጥረ ኩናት ዝተቐበሎ ሰብ እውን ኣይነበረን። ምኽንያቱ ኩላ ንልምዓት ኢላ ንልምዓት መፅያ፣ እቲ ንሕና ኣገልግሎት ክንፍፅም ኢልና ተመሪቕና ዝወፃና ከዓ ተመሪቕና ወፂና ማለት እዩ። ሕጂ እንታይ እዩ ነይሩ ኣጋጣምታት ናይ ዝተሓናፈፀ ኢና ነርና። ናይ ወርሒ ዝመፁን ንሕና ኣገልግሎት ክንፍፅም ኢልና ዝመፀናን ዝተሓናፈፅናሉ ግዜ ስለ ዝነበረ ቀሊል ነገር ስምዒት ኣይነበረን። እሞ ከዓ ንኩናት ፍቕሪ፣ ምትሕልላይ፣ እቲ ብፃይነት፣ እቲ ገለ፣ እቲ ዝበሃል ኩሉ ኣብ ገድሊ ዝበሃል ዝነበረ ዘሰይም ተደጊሙ። ምግብና ክትወፅእ ዲኻ ተሓባቢርካ ትወፅእ፣ ዋርድያ ክትወፅእ ዲኻ ደሃይካ ዘይገብር የለን። ብርቱዕ ከምዚ ሓደ ስድራ ቤታዊ ኣካል ኮይኑስ፣ ንመኸተ ኣብቲ እዋንቲ ንምክተሉ ዝነበርና ግዜስ ብፍቕሪ ኢና ነርና። ኩሉ ነገር ነይሩ። ኣብ ጅግንነት ከዓ ብክንድኡ ብመንፅሩ ክንድኡ ማለት እዩ። ግንባሩ እንታይ ሞት ከመይ እያ ትጥዕም ሞት ሲ ናይ ምቾት ነገር ስለ ዘይነበረ ንሞት ሲ ድሕር ክብል ግንባሩ ክህብ ሲ ድሕር ዝብል መንእሰይ ኣብቲ እዋን ትስ ኣይነበረን። በቃ ህይወቱስ ድውፈ መንእሰይ እዩ ነይሩ። ብርቱዕ ሃገራውነት ዝነበሮ እዩ ነይሩ፣ ብፍላይ ከዓ ነቲ ኩነታት ስለ ዘይቅበሎ ዝነበረ። ኣብ መንሱራ ከለኹም ንስኹም እቶም ኣብ ሰራዊት ዝፀናሕኹምን ንልምዓት ኢሎም ዝመፁ እቶም ተጣይሶም ዝነበሩ ኣባላት ሃገራዊ ኣገልግሎትን ኣብ መንሱራን ከባቢኡን ተራኺብኩም ኣብ ልምዓት ተዋፊርኩም ነይርኩም። ኣብዚ ናይ ልምዓት ወፍሪ እናሃለኹም እዩ ወራር ናይ ወያነ ተበጊሱ። ሽዑ ትብኡ ዝነበረ ሓዊ ሓዊ ትጨኑ መንእሰይ ኣቐዲምኩ እውን ከም ዘዕለልክኒ ሎምስ ከዓ ብወያነ ሎምስ ከዓ ብወያነ ዝብል ረዚን ሃገራዊ መንፈስ እዩ ዝስምዖ ነይሩ፣ ፉሕፉሕ ዝብል እሞ እስከ ዘክርዮ ንዑ ነቲ ናይ ሽዑ ህሞት። ሰውራ ኤርትራ ሓብሒብዎ ዝመፀ ገድሊ እዩ እዚ ሕጂ ዘሎ ህወሓት ዝበሃል ዘሎ ማለት እዩ። ሕጂ ዋ ሕጂስ ከዓ እስከ ንደርግስ ትፅበዮ እኳ እዚኦም ሲ ምሳና ተቓሊሶም ዝመፁ ሲ ኣንፃርና ብረት ኣቕኒዖም ኢሉ እቲ መንእሰይ ዝነበሮ ሕራነ ኣብቲ እዋን እቲ በቃ ከምዚ ዓይነት የለን። ካልኣይ ከዓ ብተጋሩ ኢልካ ምሻ ኣሎ ዝብልካኒ እንታይ በሃል ኣሎ። ሕጂ ምስ ከምዚታት እቲ መንእሰይ ነቲ ዝነበሮ ኩነታት ኣይተቐበሎን ኣይተቐበሎን። በቃ ክዋጋእ ንኩናት ክኣቱ ሰዓት ክንደይ ኮን ንብገስ ንኸውን ድብል ኩሉ ነገር ነይርዎ እቲ ናይ ሽዑ መንእሰይ ማለት እዩ። ኤኒወይ ግን ኣብቲ ሽዑ እዋን በቃ ንኩናት ኣትዩ ክቃለስ ግንባሩ ክህብ ወያነ ክሃርም ዝነበሮ ኒሕ ኣዝዩ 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 ዝነኣድ እዩ ነይሩ። ትኺልኩም ሽዑ ኣፍራዛኹምን ልምዓትኩምን ገዲፍኩም ናበይ ናበይ ኣንፊ? ንበዓል ሸሸቢት ዝበሃል ቦታ ኢና ከይድና ብቐጥታ ሸሸቢት ኢና ቀዳመይቲ ዝኣተናላ ቦታ ዝክራ እየ። ካብኡ ሽዑ እተን ደቂ ኣንስትዮ ኣብኡ ተሪፍና ብቐጥታ እዮም ተለልዮም ተለልዮም ደቂ ተባዕትዮ ንግንባር ኣትዮም። ሕጂ ንግንባር ምስ ኣተዉ ንሕና ከዓ ከምታ ዝነገርኩኻ ከዓ ኣብኣ ኢና ፀኒሕና። ዳርጋ ናይ ቀዳማይ ወራር ኣብኡ ኢና ስንቂ ነዳሉ ነይርና። ኣዝየን ካባና ዝዓብያ ወሓለታት ኣሕዋት ነይረናና። ዝነበረ እኽሊ ቅጫ ድዩ ጣይታ ድዩ ተተሰንኪቱ ይስደድ ነይሩ። ድሕሪኡ እቲ ከም ዝብለካ ዘለኹ ኣካል ፓርት ናይቲ ሰራዊት ስለ ዝኾንና ብድሕሪኡ ኣኼባ ምስ ተገብረ ንሕና ኣብዚ ክንስንክት ኣይመፀናን ክንኣቱ ኣሎና ኣሃዱና ምስ ተባህለ ከዓ ሽዑ በብቲ ዝተወዛዕናዮ ቦታ ኣቲና ከዓኒ ናብ ሓይልታት ኣቲና። ናብ ሓይልታት ኣቲና ሽዑ። ሽዑ እታ ምኽሻን ምስ ኣሃዱኻ ኮይና ተር ኢልካ ወፂኻ ድስቲ ሒዝካ ምሓንሳብ ኮይና ወዘላ ምብላዕ ኮይና ባኒ እንዳፈትፈትካ ዓደስካ እናበላዕካ እሳ እያ ነይራ። እቶም ቀዳሞት ግን ተኺሎም ባድመ እዮም ኣትዮም። እወ። ኣብ ቀዳማይ እወ፣ እወ፣ ቀዳማይ ወራር እያ። ካብ ካልኣይ ወራር ግን ተሓዊስክን ምስኦም ኣብ ውዑይ ምስኦም ኣቲና ኣብዚ እወ ውዑይን ዝሑልን ብሓንሳብ ክንኣቱ ጀሚርና ሽዑ ማለት እዩ። ካብቲ ናይ ሽዑ ፍጻሜታት ናይ ታሪኽ፣ ካብ ዓይኒ ሕልናኺ ዘይሃስሱ ፍጻሜታት ናይ ታሪኽ እንታይ ትዝክርልና? ተኸታተልትና እውን ብኣንክሮ ጽበዩኺ ስለ ዘለዉ። ቤቲ። ኣነ እታ ተድንቐኒ ነገር እንታይ እየ ክብለካ ደልየ፣ እቲ ረዳት ከነዝልቕ ምስ ተባህለት ነታ ሒዝናያ ዝነበርና ኩጆት ከጽንዕዋ ተባሂሎም ሓሙሽተ ሰብ ዘጽንሕዋ ክሳብ ሕጂ እዮም ዝረኣዩኒ። ሓሙሽተ ሰብ? ሓሙሽተ ሰብ ካብቲ ዝነበረና ሽዑ ናይ መስዋእቲ ዘጋጠመናስ ዳርጋ እታ ኣነ ናይ ጋንታይ እንድየ ዝፈልጥ፣ ናይታ ጋንታይ እንድየ ዝፈልጥ ክሳብ ረዳት መጺእና ንሕና ከምዛ ዝብለካ ዘለኹ ንወዲ ከረን ተሰኪመ በዓል ተኽላይ ገይረ ኮለል ኢለ ናብቲ ኣሃዱይ ክሳብ ዝመጽእሲ ክሳብ ምሸት 161 ረዳት ክሳብ ድመጹሲ ሓሙሽተ ሰብ እዮም ነታ ድፋዕ ኣጽኒሖማ። ቀልጢፉ ካብ ርሑቕ ቦታ ረዳት ክሳብ ዝመጽእ። ምኽንያቱ ኣነ ከምዚ ክንድኡ ኲናት ክፈጥር እዩ እሞኒ ክንድኡ ክኸይድ እዩ ዝብል ግምጋመ እውን ኣይነበረን ኮይኑ ዝስማዓኒ። ሕጂ እታ 161 ክሳብ ትመጸና እታ ኣሃዱ ክሳብ ተብለናስ ሓሙሽተ ጀጋኑ ካብቶም ናይ ጋንታና ዝነበሩስ ነቲ ድፋዕ ኣጽኒሖሞ። እዚኣ ሕጂ ብጣዕሚ እያ ትገርመኒ። ሕሰቦ ከይበላዕካ ከይሰተኻ እሞ ትማሊ ንጎ ዝኣተኻስ ክሳብ ምሸት ሙሉእ ምሸት ድፋዕ ሒዝካ ክትጸንሕ ክሳብ ረዳት ድመጸካ እታ ትሕርነ እታ በቃ ስማዓኒ ነገር እሳ እያ። እታ ምረት ናይ ሽዑ ዝነበርናላ ከዓኒ እታ ነፍስና ከይተሓጸብና ዝቖመልናላ ግዜ ከዓ ዘማረርክዋ ግዜ እያ ነይራ። ምኽንያቱ እቲ ክሻፋ ከይከውን ተባሂሉ እተን ቦጣት ናይ ማይ ይኣትዋ ስለ ዘይነበራ ርሑቕ ብእግርኻ ተጓዒዝካ ኢኻ ናብ መሕጸቢ ነፍሲ ትመጽእ። ሽዑ እቶም ሽዑ ኣብ ከባቢ ረጅና ዝነበሩ ዘሸግሩና ዝነበሩ እዞም ቁንጪ ዲኻ ትብሎም ከዓኒ ካብቶም ዘማርሩ ዝነበሩ ኣብታ ኣገልግሎት ከለኹ ዝማረራ ዝጸልኣ ዝነበርኩ ከዓ እቶም ቁማል ነዊሕ እዋን ነፍስና ከይተሓጸብና ኣብ ድፋዕ ጸኒሕና ንቑምላ ዝነበርና ከዓ ተማርረኒ ዝነበረት እያ ሽዑ። ካብ ዓይኒ ሕልናኺ ዘይሃስስ እዮም እዚኦም። ቤቲ፣ ህዝቢ ኤርትራ ካብ ቀደም ጀሚሩ፣ ካብ ኣርባዓታት ዝጅምር ታሪኽ ምስ እንውከስ፣ ንዘዝመፁ መግዛእትታት እናሰዓረ፣ ድሓር እውን ብጎበጣ ናይ ኢትዮጵያ ምስ መፀና፣ ድሓር እውን ብቐንዱ ብረታዊ ቃልሲ ምስ ተጀመረ፣ ምስ ዘራያቶም እናሰዓረ ክሳብ ኣብዚ ዓወት ዝበፅሐ ህዝቢ እዩ። ምስ ርእሰ ሓያላኖም ማለት እዩ። ናይ ፊት ንፊት ፀላኢ ጥራሕ ዘይኮነ፣ ብኣየር ዘለዎ፣ ብኣየር ዝተዓጥቀ፣ ብናይ ባሕሪ ናይ 35 ዓመት ተመክሮ ዝነበረ ሓይሊ ባሕሪ ኢትዮጵያ ኣብቲ እዋንቲ ዝሰዓረ ህዝቢ እዩ። ትማል እውን ምስ ጭፍራ ወያነ፣ ምስ ህዝቢ ኢትዮጵያ ተመኽልዩ ዝመፀ ወራር እውን መኪትዎ። ናባኸ ክምለስ ሕጂ፣ ነቲ እናተወራረሰ ዝኸይድ ታሪኽ እንዲና ንገልፅ ዘለና። ንስኺ ወዲ ከረን ምስ ተሃርመ፣ ነታ ዝነበረትኪ እውን ማልያ ቀዲድኪ ክትጅንንዮ ዘኽኣለኪ ኒሕ ሃገራዊ ወኒ፣ ነዚ ኩሉ ድምርማር ሓያል ስራሕ ናይ ህዝቢ ኤርትራ፣ ሓያል ወኒ ብኸመይ ትገልፅዮ? እዋእ፣ እንታይ እሞ ኣነ፣ እንድዒ፣ እታ ሃገር እያ ባዕላ እየ ዝብል። እንድዒ፣ እታ ሃገር ተፍርዮ ድያ? እቲ ባዕሉ ሃገራውነት ድዩ? ባዕሉ ዝፍጠረካ ኣሎ። ኤርትራውነትሲ ብዙሕ ጅግንነት ከም ዝግበር ግበር ኢሉ ዝገብር የለን። ባዕሉ ብኒሑ፣ ብፍቕሪ ሃገር። ምኽንያቱ እቲ ታሪኽ እንዳተወራረሰ፣ እንዳተወራረሰ ከምዚ ዝብለካ ዘለኹ ስለ ዝመፀ፣ እቲ ታሪኽ እውን እንዳሰምዐ ስለ ዝዓቢ፣ ወላ ሓደ ዝሓትት ኣካል እውን የብሉን። ባዕሉ እዩ። ሕጂስ እቲ ባዕሉ ዝተፈጥረ እየ ዝብል ኣነ። ኤርትራውነት መፈጠር እዩ፣ ብዕትብቲ ቀጻልነት ድማ ዝመሓላለፍ እዩ እያ ትብለና ዘላ ቤቲ። ኣዝዩ ዝገርም እዩ ተኸታተልትና። ዝገርመኩም ተኸታተልቲ ኤሪትሪያን ሜድያ ኔትወርክ፣ እዛ ካልኣይቲ ክፋል እዚኣ ነቲ ጸይራ ዘውጻቶ ወዲ ከረን ኢና ክነምጽኦ ሓሲብና ነርና። ነቲ ሓዚላ ዘውጻቶ ማለት እዩ። ሓዚላ ጥራሕ ዘይኮነ፣ ምስ ብረቱ ምስ ዕጥቁ እያ ኣውጺኣቶ። ምስ ክንድኣ ዝኣክል ሚዛን ዘለዎ ሰብ ከተውጽእ ምኽኣል እሞ፣ ኣጆኻ ዝብለካ ዘይብልካ ኣዝሊቖም እዮም ነይሮም ኩሎም ብጾታ እውን። ስለዚ ወዲ ከረን ብዙሕ ኣጣይቓ ክሳብ ሕጂ ርጉጽ መልሲ ከም ዘይረኸበት ኣበይ ከም ዘሎ እዩ ተሓቢሩና ዘሎ። ካብ ቃላታ እውን ትሰምዕዋ። እስከ ቤቲ፣ ከተናዲ ወሪሕኺ ኣለኺ ንወዲ ከረን። ክሳብ ሕጂ ግን ሓደ ጥሉል ወይ ርጡብ ዝኾነ ሓበሬታ ኣይረኸብክን እሞ፣ እንታይ እዩ እቲ ምኽንያት ዘሎ? ሓደ ድሕሪ እቲ ስንክልንኡ ከምዚ ዝበልኩኻ ብዙሕ ኣይተራኸብናን፣ እንዳስንኩላን ምስ ኣተወ ማለት እዩ። ሕጂ ንሕና ከዓኒ፣ እቲ ህይወት ቀጺሉ እዩ ኣብቲ ሓይልታት። ብድሕሪኡ ንዝተወሰነ ግዜ ጸኒሐ እየ ኣነ። ክሓተሉ ናይ ከኣልኩን። ስለምንታይ ኣብ ሓይልታት ስለ ዝነበርኩ፣ ብድሕሪኡ ከዓ መፅየ ብቐጥታ ኣብ ሓዳር ጌርካ ወሊድካ ዝብለካ ዘለኹ ሽግራት ናይ ቆልዓ ፀገማት ስለ ዝነበረኒ ኣብቲ እዋን እቲ ብዙሕ ወፅየ ምስቲ ዝነበረኒ ፀገም ክሓተሉ ኣይከኣልኩን። ብድሕሪኡ ግን ቃኘው ነይሩ ይበሃል። ብድሕሪኡ ሓቲተ እውን እዚኣ ሕጂ ድሕሪ እዛ ኩነታት እዚኣ ምስ ተፈጥረት ከዓ እስከ ደሓን ምስ ወዲ ከረን እስከ ክንቀርብ ተባሂልና ከዓኒ ኣብ ማይ ሓባር ሓቲተ፣ ማይ ሓባር ስንኩላን ከም ዘየለዉ ኣቢለ። ድሕሪ እታ ቀዳመይቲ ኢንተርቪው። ኢንተርቪው ማለት እዩ። ማይ ሓባር ዶ ክንህሉ ኢለ፣ ማይ ሓባር እዚ ከም ዘየለዉ፣ ስንኩላን ዝበሃሉ ከም ዘየለዉ ምስ ፈለጥኩ፣ ምናልባሽ ኣነ ካብቶም ደሓን ማህረምቲ ስለ ዝተጸገነሉ፣ ማለት ሓደ ስንክልና ኣሎ ቦትኡ፣ ሰንኪሉ እዩ እግሩ፣ ግን ምናልባሽ ዶ ከም ስድራ ተጠርኒፉ ካብ ከረን፣ ከባቢ ከረንን ከኣ ስለ ዝነበረ እቲ መነባብርኡ ኣብኡ ዶ ኾን ይህሉ እሞ ናብኡ ኣንፈት ክንደሊ ኢና ዝብል ፕሮግራም ኢና ሒዝና ዘለና ማለት እዩ። ክንደልዮ ግድነት ክርከብ ኣለዎ። ምኽንያቱ መስዋእቲ ድሕረይ እንድሕሪ ኣጋጢምዎ ኮይኑ ኣሎ ኮይኑ መስዋእቲ ሒዝና ክንቀርብ ኣለና። እንድሕሪ ብህይወቱ ኣሎ ኮይኑ ከዓ ብህይወቱ ሒዘዮ ክንቀርብ ስለ ዘድልየና ኣነ እንታይ ይብል ኣለኹ፣ ክንደልዮ። ገና ምድላይ ንኸንህሉ ተጣፊእና ኢና። እቲ ማሕበራዊ ህይወት ኣጣፊእና እዩ እየ ክብል ዝኽእል። ብዙሓት እውን ኣብቲ ዝሓለፈ ቀዳማይ ክፋል ዝገበርክዮ ዕላል ዝፀሓፍዎ ኮመንት እንታይ ኣሎ፣ ዋላ ደዊሎም እውን ነቲ ዘውፃቶ፣ ቤቲ ፀይራ ዘውፃቶ ብፃያ ዋርሳይ ድዩ ተጋዳላይ ድዩ፣ እስኪ ኩነታቱ ኣይሓበረትናን ፅቡቅ ጌራ እሞ ኣፍልጦ ተለዋሲ ብዛዕባኡ ገለ ትበለና ከዓ ኢሎም፣ ኢልኩም ፅሑፉ ቀኒኹም ኢኹም ኣብቲ ፅሑፍ ተኸታተልትና መልስሎም። እወ፣ ወዲ ከረን ብዙሕ እኳ ብዓቢኡ ሽሙ ደይምጽናዐይ። ስለምንታይ ከም ዝብለካ ዘለኹ፣ ንሕና ካብ ሳዋ መጺና፣ ንሶም ሓይልታት ኢሎም መጺኦ፣ እዚ፣ እወ፣ ንሓይልታት ንናይ ወርሒ ኢሎም መጺኦም፣ ንሕና ከዓ ንሓይልታት ተመዲብና መጺና፣ ኣብኣ እንዲና ንራኸብ ዘለና። ብዙሕ ናይ ምልውዋጥ ናይ ምፍላጥ ግዜ እውን ኣይነበረና። ብወዲ ኸረን ክፅዋዕ ከሎ ጥራይ ኢና ብወዲ ኸረን ነብሎ። እቲ ወዲ ኸረን ናይ 90 ተጋዳላይ እዩ። ናይ 90 እዩ። ብርግፅ ከማን ዋርሳይ ኣይኮነን ምንባሩ። ምክንያቱ እቲ ኩሉ ንእግሪ ጉዕዞ ናብቲ ኩናት ክንኣቱ ከለና ኣብ ጎነይ፣ ምክንያቱ ኣነ ከምዚ ዝብለካ ዘለኹ ኣባል ሕክምና ስለ ዝነበርኩ፣ ኣባል ሓኪም፣ ኣጋር ሓኪም ስለ ዝነበርኩ፣ ኣብቲ እዋንቲ ሳንጣኻ ኢንፊጅን ኣሎ፣ እቲ ፋሻታት ኣሎ፣ ክብድ ክብለኒ ከሎ ንነዊሕ ጉዕዞ ነታ ጋንታ ኮብኪበያ ከይድ ስለ ዘለና ኣጋር ሓኪም ስለ ዝነበርኩ ብዙሕ ይተሓጋገዘኒ ነይሩ እዩ። ኣብ ልዕሊ ብረቱስ ይሕግዘኒ ነይሩ እዩ። ሕጂ ዋላ እቲ ዝነበርናሉ ንኩናት ክንኣቱ ከለናሲ መስርዕ ሒዝካ እንዲኻ ትኣቱ፣ ክሳብ ተጋዲምካ ነቲ ኩናት ተብሎ፣ እቲ ግብረ መልሲ ትህብ፣ ብጎኑ ስለ ዝነበርኩ ንነዊሕ እዋን ስለ ዝተጓዓዝኩ፣ እታ ናይ ንዕኡ ኢልካ ምውፃእ ዝነበረት ጎንስ ኣብ ጎነይ ብምንባሩ እያ ማለት እዩ ክብለካ ደልየ። ሕጂ ተጋዳላይ ምንባሩ ቀጢን ከደራይ፣ ኣዝዩ ቀጢን ኣብቲ እዋንቲ ኩልና መንእሰያት ቀጠንቲ ኢና ነርና። ሽዑ ምንባሩ ይዝክሮ እየ። ብዛዕባ እታ ስሙ ደይ ምፅናዐይ ግን ከምዛ ዝብለካ ግዜ ትንፋስ ዝህብ እውን ኣይነበረን። ሽዑ ናይ ወያነ ኩነታት ብቐጥታ ካብ ልምዓት ባዴላኻ ደርቢኻ ናብ ኩናት ስለ ዝነበረ ብዙሕ እውን ግዜያት ኣይተረኸብናን። ኣብ ምግብና ትረኸብ፣ ኣብ ምድቅስ ትረኸብ፣ ኣብ ዋርድያ ትረኸብ ኢኻ ሽምካ ክትፀናናዕ ትኸይድ ወይ ባክግራውንድ ናትካ ክትፈላለጥ ትኽእል። ሕጂ ነዚ ዕድላት እዚ እውን ኣይተፈጥረን። ባኢና ናብቲ ኩናት ስለ ዝኣተና ከዓ ግዜ ትንፋስ ዝህብ ኣይነበረን። ኤኒወይ። ካብ ታዕሊም ሻውዓይ ዙርያ ሃገራዊ ኣገልግሎት ምስ ወፃእኪ ፈለማ ዝተወዛዕክላ ቦታ ወይ ዝተንቀሳቐስክላ ቦታ ኣብ ከባቢ ድሉክ ምንባሩ ገሊፅክልና። ናይ መወዳእታ ቦታ ዝነበርክላ ኸ፣ ንሓይልታት ቻው ኢልክ ዝተሰናበትክላ ቦታ ኣበይ ነይራ? ንሓይልታት ዝተሰናበትኩላ ቦታ፣ ሕጂ እቲ ናይ ምጥያስ ግድነት ወረቐት ካብ ኣሃዱኻ ክተምፅእ ስለ ዘለካ፣ ተዘይተጋጊ ኣብ በዓል ከባቢ ዓዲ ቀይሕ ኣሃዱና ስለ ዝነበረት፣ ቆልዓ ሓቒፈ እየ ናይ መጣየሲ ወረቐት ክወስድ ከይደ ነይረ። እታ መወዳእታ ኣሃዱረይ ዝነበሩላ ማለት እዩ። ካብ ቤት ፅሕፈት እንዲኻ ተምፅእ ናይቲ ኣሃዱኻ፣ ካብኣ ናይ መጣየሲ ወረቐተይ ንኸምፅእ ዝረኣኹላ ኣብ ዓዲ ቀይሕ እያ እታ ኣሃዱ። ግን እታ ኣሃዱ እታ ናይ ቀደም ኣሃዱ ኣይኮነትን፣ ብኻሊእ እያ ተተኪኣ ፀኒሓትኒ። እወኒ። ብድሕሪኡ ዝመፀ ዙራት ዝተተክአ፣ እቲ ቦታታትና ዝተተክአ እያ ነይራ። እታ ቀዳመይቲ ምዉቕቲ ኣሃዱኺ ከምኣ ዝተሰናቢትክያ ኣበይ ቦታ እሳ ንምባል እየ? ካብ ውሽጢ እንታይ በሃል እንደ ተጣይሰ፣ ስቲል በቲ ኣሃዱና ብኡ እንዲና ነርና፣ ብደንበ ሰላሙ ኢና ነርና። እወ፣ ብድሕሪኡ ብዙሕ ቦታታት ከይድና። እቲ ቦታታት ብዙሕ ክዝክሮ ኣይክእልን እየ ሕጂ። ግን ከባቢ በዓል ባድመ እየ፣ ካብኡታት ኢና ወፂና። ካብኡ ኢኺ ተፈሊኽዮም እቶም ፉሕፉሕ ዝብል ኣሃዱታት ክሽዑ? እወ። ኣደ ኣሃዱኺ? እወ። ይትካእ እንድዩ እቲ መስዋእቲ ምስ ተሰውአ ካብ ካልእ እንዲኻ ተተኪኡ ዝመፀካ። ሕጂ እቲ ናይ ቀደም ሽዑ እቲ ብሓንሳብ ንበልዕ ንሰቲ፣ ናይ ሰንበትና ነዳልዎ ዝነበርና ናይ ቡን ፕሮግራም ገለመለ የለን ብድሕሪኡ። ማለት ብዙሕ እውን ኣይረኣኹዎን። ድሕሪ እታ ኩናትስ ብዙሕ ከምኡታት ኣይነበረን። ኣነ እውን ኣይፀናሕኩን ብድሕሪኡ ወፂኤ ካብቲ ኣሃዱ። ከምዛ ዝብለካ ዘለኹ ክጣየስ ኢለ ጥራይ ቆልዓ ሒዘ ከይደ ነይረ ማለት እዩ፣ ነቲ በኹሪ ወደይ። ኣቐዲምኪ ኸ እንታይ ኢልክና ነይርኪ? እቲ ናይ ሽዑ ዝነበረ ወኒ ናይ ሃገራዊ ኣገልግሎት፣ ወኒ ናይ ይከኣሎ ኣብቲ ግንባር ከለኹ ማለት እዩ፣ ፍጹም ፍሉይ እዩ። እቲ ኲናት ጥራሕ ዘይኮነ፣ ዋላ ኣብ ትርፊ ግዜ ክትዘናግዑ እንከለኹም ኣዝዩ ናይ ምዝንጋዕ ፍሉይ ዝኾነ ቡን ናይ ምስታይ፣ ፍንጃልኩም እውን፣ እዚ እንታይ ነይሩ፣ እዚ ናይ ሳልሳ ክስታይ ጌርኩም ትሰትዩ፣ ወኻዕኻዕ ነይርዎ። ኣብ ቅድመ ግንባር ኣብ ናይ መስዋእቲ ቦታ እናሃለኹም ዓቢ ሓጎስ ከዓ ጎኒ ጎኒ ነይርዎ። እንታይ እውን ኢልኪ ስሒቅክኒ? ሰሓቕ ሽዑ እዩ ተወዲኡ ኢልኪ። ከመይ ማለት እዩ እዚ? ዝገርመካ፣ ኣብቲ ጋንታ ዝነበርናስ ብጋሽ ባርካ፣ ወዲ ኣስመራ፣ ከምዚ ዝብለካ ዘለኹ ሕውስዋስ ኢኻ። ዋላ እቲ ደረጃ ምዕባሌኻ ከምዚ ዝነበረ እውን ሓደ ዓይነት ኣይኮንናን። ሕጂ እንታይ ይዳሎ? ሓፈሻዊ ፍልጠት ይዳሎ ኣብቲ ሰንበት። ኩልኻ ክሹፍ ኢኻ ትዕጠቕ ሽዑ። እታ ሰንበት ማለት እዩ። ሓደ ዋርድያ ምስ ወፀ፣ ዝተረፈ ኩሉ ነብሱ ተሓፃፂቡ ናይ ሰንበቱ ፕሮግራም ቡን ስለ ዘላ ኩላ ሰብ እያ ክሹፍ ትዕጠቕ። ዋላ ቡን ዘፍልሕ ዘሎ ክሹፍ ይዕጠቕ። እቲ ዘሎ ከዓ ማልያ ሽዑ እታ ዘላ ማልያ ኢኻ ተውፅኣ፣ እታ ዘናጥ ትብለኻ ናይ ላዕሊ ማልያ። ሽዑ ተድንቐኒ ዝነበረትሲ፣ ብዙሕ እንታይ በሃል ሕቶታት የዳልዉ። ዝያዳ ከማን ፒሮን ወረቐትን ዝፈልጡ፣ ከምዚ ካባና ብደረጃ ትምህርቲ ምዕብል ሕልፍ ዝበሉ የዳልዉ። ሕጂ ንኣብነት እቲ ዝነበረ ሕቶታት እንተቆሪርካስ እንታይ ፓርት ናይ ነብስኻ ትሽፍን እንድሕር ተባሂልካሲ፣ ብሓደ ጋሽ ባርካ ዘሎ ወላ ሓንቲ ኣንፈት ናይ ትምህርቲ ዘይብሉ ጌርካስ ውጥር ኢልና ክንሕተት ከለና፣ ጉጅለ ኮይና ክንምልስ ከለና፣ እንታይ ዓይነይ፣ ተቖሪርካ ደኣኒ ጋቢ ትገብር፣ ተቖሪርካ ደኣ ክሹፍ ትዕጠቕ ንብል ነርና። ሽዑ ዋላ ጎኒ ጎኑስ ትምህርቲ ዘድልዮ ነገራት፣ ንኣብነት ሕጂ ንሕናስ ዋ ተቖሪርካስ ካልሲ ትገብር ምሽ ንብል፣ ዋላ እቲ ቁሪ ዝነበርናሉ ዋርድያ ክትወፅእ ከለኻ ርእስኻ ከም ትሽፍን ሽዑ ንምሃር። ህቡባት ደረፍቲ ናይ ደገ በዓል ክስቶስ ከምዚ ድበለት መን እያ ኢልካ ሕቶታት ይቐርብ ነይሩ ሽዑ። ሕቶታት ክቐርብ ከሎ ግን ነቲ ደረጃ ትምህርትና በበይንና ምንባርናሲ ዝውክል እውን ኣይነበረን። ሽዑ ሓደ ከዓ ዋ ከምዚ ገለ ተይሉ ንዕኡ ኣምፂኻ ትስሕቕ ሽዑ። ሕጂ ዛስዋየ ሽዑ ሰሓቕ ተወዲኡ ድብለካ። ምክንያቱ ሓደ ዓይነት ስለ ዘይነበርና፣ ካብ ኩሉ ብሄራት ስለ ዝኾንና፣ እሞ ደረጃ ትምህርትና ሓደ፣ ስልጣኔና ሓደ ስለ ዘይነበረ፣ እቲ ሽዑ ሓደ ዘውፅኦ፣ ንኣብነት ብጋሽ ባርካ ዘሎ ዘውፅኦ ዘረባ እንድሕሪ ሰሚዕኻሲ እቲ ወዲ ኣስመራ ስሕቕ። ሕጂ ከምኡ ዓይነት ዝተሓናፈፀስ እንታይ በሃል ነይሩና። ፍሉይ ሓጎስ ስለ ዝነበረ። ፍሉይ ሓጎስ። ንምሸት ኩናት ክትኣቱ ዲኻ ወይ ንፅባሒታ ክትስዋእ ዲኻ ትዝክረሉ ምክንያት የለን። ናይታ ሸዓ ሙድ ኢኻ። ሓጎስ ጥራይ። ሓጎስ ጥራይ ሰሓቕ ነይሩ። ንእስነት እውን ስለ ዝነበረ ብዙሕ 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 ክዝክሮ ዝኽእል ነገራት ኣብቲ ሽዑ ንስሕቆ ዝነበርና ብዙሕ ነይሩ። ሰማዕትና እንታይ ኢሎም ይብሉና ኣለዉ። ኣቐዲምኪ ናይ መጀመርያ ዝተፃመትክዎ በዓል ቤተይ ማቴዎስ ኢልክና ፀኒሕኺ። ማቴዎስ ኣብዚ ሕጂ እዋን ኣበይ ኣሎ? ማቴዎስ ሕጂ ኣብ ሰዓት እዚ ዓሻ ጎልጎል ኣሎ። ኣሎ ገና? እወ፣ ገና ኣሎ ኣገልግሎት ኣሎ። ኣብ ሓይልታት ምክልኻል ዘሎ? እወ፣ ምክልኻል ኣሎ። ሰራዊት? እወ፣ ዓሻ ጎልጎል ኣሎ። ኣብ ገለ እዋን ዋላ ድሕሪ ምፍልላይኩም ሕጂ ትራኸቡ ዶ? ብጉዳይ ቆልዓ ተዕልሉ ዶ? እወ፣ እወ። ሕጂ በዓል ሓዳር ኮይኑ ብሓሙሽተ ቆልዑ ኮይኑ ኣሎ እሱ። ኣነ ከዓ ንኣብነት ሓደ ዝተወሰነ ግዜ ሚኒስትሪ ጥዕና ስራሕ ነይረ። ብድሕሪኡ ማለት እዩ። ቆልዓ ሓዚለ ክኸይድ ከለኹ መገዲ ከም ኣሕዋት ኮይንና እንድሕር ተፀጊመ ቆልዓ ሓዚለ ከይድ ኣለኹ። መኪና ገይረ ዝሓልፍ እንድሕር ረኸብስ ኣብታ ዘለኹዋ ቦታ ንባፃፃሕ ኢና። የብፅሓኒ እዩ ማለት እየ ክብለካ ደልየ። ብሕውነት ሲ ከቢድ ሕውነት ሲ ቀፂልና ኢና። ብድሕሪኡ ንራኸብ ኢና ስሕት ኢልና። ግን ከምዚ ዝብለካ ዘለኹ ማሕበራዊ ህይወት ከቢድ እዩ። ኣነስ እንድዒ ካብ ማሕበራዊ ህይወት ዝቐለለስ ኩናት ኮይኑ እየ ዝሓስቦ። ምክንያቱ ትሓስቦ ነገር የብልካን፣ መንግስቲ ትቕልበካ፣ ትበልዕ፣ ትሰቲ፣ ትስሕቕ፣ ትዕልል፣ እሱ እዩ። ማሕበራዊ ህይወት ግን ቁሩብ ክብድ ይብል እዩ። ኣብቲ ሕብረተሰብ ኣቲኻ ምስ ኩሉ ሶሻል ላይፍ ክትነብር እሱ እዩ ዝኸበደ፣ እሱ እዩ። እሱ እዩ ከዓ ዘፈላለየካ። ምራኡ ደኣ ጥዑም እምበር፣ ኣገልግሎት ከለኻ ደኣ ጥዑም እምበር። ኣቐዲምኪ እውን ማሕበራዊ ህይወት ኩናት እዩ እኳ ኢልኪ ጸኒሕኺ። ቤቲ፣ ንስኺ ተወሊድኪ፣ ኣብ ንእስነትኪ ስደት ርኢኺ፣ ሱዳን ከይድኪ፣ ናጽነት ኮይኑ እውን ካብ ሱዳን ናብ ኤርትራ መጺኺ፣ ድሕሪኡ እውን ናይ ኩትትና ዲና ናይ ጉርዝውና ዲና ክንብሎ ዕድመ ምስ ኣተኹ ናብ ሻውዓይ ዙርያ ሃገራዊ ኣገልግሎት ወሪድኪ፣ ገና እውን ነታ ሓይልታት ከይተለማመድክዮ ብቐጥታ ብጭፍራ ወያነ ዝተበገሰ ወራር ኣጋጢሙ ናብቲ ወራር ናብ ሓይልታት ኢኺ ከይድኪ፣ ኣብኡ ድማ ጅግንነት ፈጺምኪ። ድሕሪኡ ናብ ማሕበራዊ ህይወት ተመሊስኪ ከምቲ ክትገልጽዮ ዘለኺ። ከመይ ኣሎ ሕጂ ህይወትኪ? ከመይ ኣሎ ሕጂ? ሰሪሐ ይኣቱ ከምዚ ዝብለካ ዘለኹ፣ ወላዲተይ እውን ከምዚ ዝብለካ ዘለኹ ድሕሪ ሞት በዓል ቤታ ዝበዝሕ ህይወቶም እኮ ተፈላለዮም እዮም ኣሕሊፎሞ። ስለምንታይ እሱ ስደት እሳ ኣስመራ እያ። ክሳብ እዚ ኣነ ዝምርዓወሉ ግዜ እኮ ንኤርትራ ኣቱ ነይሩ እንድዩ። ኣደይ ወላዲተይ ኣብ ትሕተይ እያ። ውላድ ሓደ ውላድ ከምዚ ዝብለካ ዘለኹ ተሪፍኒ። ሰለስቴና ኣብ ሓንቲ ህይወት ኢና ንነብር። ከምኡ ከዓ እንዳሰራሕኩ፣ እንዳሸቀጥኩ ህይወተይ ይናበር ኣለኹ። ሓደ ውላድ ዘለካ ሕጂ? ምስቶም ዝሞቱ ገዲፈ ዘጋጠመ ናይ ሞት? ዝብለካ ቶታሊ ክልተ ወዳት ሓንቲ ጓል እንድየ ወሊደ። እዛ ዝብለካ ዘለኻ ካብ ማቴዎስ ዝተወልደ ቆልዓ ከም ዝብለካ ወዲ 4 ዓመት ምስ ኮነ ተጎዲእኒ። ብድሕሪኡ ከዓ እዛ ቆልዓ ከዓ ቅድሚ 7 ወርሒ ማለት እዩ። ከዓ ሻውዓይ ወርሓ ረጊፃ ኣላ ሕጂ ከዓ ቆልዓ 14 ዓመት። ንሳ እውን ተደጋጋሚ ቁሩብ እቲ ህይወት፣ ማሕበራዊ ህይወት ዘኽብዶ ዝብለካ ዘለኹ እሱ እዩ። ምክንያቱ ብካንሰር እያ፣ ንሳ እውን ናይ ደም ካንሰር እያ ነይራ። እወ፣ እቲ ዕድላት ሲ ከምዚ እስከ ድኾን እንተትጸንሕ ሲ ገለ ነገር ብህይወት ክትጸንሕ ምኽኣለት ምገበርና። ብዙሕ እውን ዕድል ኣይሃበትናን። ቅድሚ 7 ወርሒ ብሞት ተፈልያ ማለት እዩ። እታ ቆልዓ ከዓ ሕጂ ሓደ ሒዘ እየ ዘለኹ። ኣነን ኣደይን ውላደይን ማለት እዩ። ኣብ ሓደ ትነብሩ ኣለኹም? ኣብ ሓደ ንነብር ኣለና። ኣቦታትና እንታይ እዩ ዝብል ኣሎ? ሃብታም ምስላ፣ ክልተ ክንዲ ሓደ፣ ሓደ ዳርጋ ዘይተወልደ ዝበሃል ሓደ ዓብዪ ሳይ ባይታ ዘይወድቕ ምስላ ኣለና እሞ፣ ክትውስኽሉ ትሓስቢ ሕጂ ነዚ ሓደ ወድኺ? ዕድሜኹም ደሓን ዘለ ሸባብ ዘሎ መስል። ሕጅስ መደብ የብለይ። የለን መደብ። ደስ የብለይን መደብ። ሓደን 200,000 ንኹነለይ። ይኹነለይ፣ በቃ ነዚ ዕብየ እሱ 200,000 ተኾነለይ እሱ እኹል እዩ። እወ። ማለት ቀሊል ዕድመ እውን ኣይገበርናን፣ ከይድና ኢና ኣርባዓታት። ሕጅስ ተመሊስካ ተዕቢ ቆልዓ ገለ ቁሩብ ክብድ ይብለካ እዩ። ተኸታተልቲ ኤርትራ ሜድያ ኔትወርክ ትሪኣ እንከለኻ ቤቲ ግን ንኣርባዓታት ዝሓለፈቶ ኣይትመስልን እያ። ኣብ ክሊ ሰላሳታትን ናብ ኣርባዕተ ማዕዶ ዘሎን እያ ትመስል። ብዝኾነ ቤቲ፣ ኣዝዩ ጽቡቕ ነገራት ይኽዕልክና ሎም መዓልቲ እውን ከም መቐጸልታ ናይቲ ብዝሓለፈ ቀዳማይ ክፋል ዘቕረብናዮ ምስዚ ኣልዒልናዮ ዝቐነና ብቐንዱ ብታሪኽ ዘተኮረ ናትኪ ጉዕዞ ነጥብታት ከይተጠቕሰ ክሕለፍ የብሉን። ምስዚ ኩሉ ዝሓለፍናዮ ጉዕዞ ታሪኽ፣ ምስቲ ኩሉ ዘጋጠመና ወራር ድቦላ ወያነ፣ ነቲ ናይ መኸተ ዋርሳይ ወለዶ እውን ብፍላይ ከም ዋርሳይት መጠን እውን ንስኺ ክግለጽ ኣለዎ ትብልዮ። ነዚ ወለዶ እዚ እውን ድሕሬና ዝመጽእ ዘሎ ወለዶ እውን ክመሓላለፍ ኣለዎ ቅያ ታሪኽ ትብልዮ መልእኽቲ እውን ብዓብዩ እንታይ ትዝክሪ ወይ እንታይ ትብሊ? እታ ቀንዲ ከሕልፋ ዝደሊ ኣነ ብዘይ ሃገር ክብረት የለን እንድዩ፣ ከም ሃገር ማለት እዩ። እሞ ምስ ዘለናዮ ናይ ጎረቤትና ኩነታት ዘየቕስን ኣነ እንታይ እየ ዝብላ፣ ሰብ ስነ ናቱ ሞዴል ኣለዎ። ንሕና ሕጂ እቲ ዕድሜና ነቶም ኣያታትና ማለት እዩ፣ እዞም ሕጂ ብህይወት ዝሓልፉ ዘለዉ ኣያታትና ካብኣቶም ሞዴል እንዳረኣና ዓቢና፣ እንዳረኣና ዓቢና፣ ስቲል ከኣ ኣብ ነብስና ሰሪጹ፣ ስቲል ከኣ ቀጺልናዮ። ሕጂ ኣነ እንታይ እየ ዝደሊ፣ ሕጂ ዓባይ ሓፍቲ እንድየ ኮይነ፣ ዓባይ ሓፍቲ ድየ ኣደ እንድየ ኮይነ ዘለኹ። ሕጂ ኣነ እዚ ንሕና ዘሕለፍናዮ ስቲል ኣብዚ ሕጂ ዘሎ ወለዶ ብጣዕሚ እዩ ክሰርጽ ዝደልዮ። ሃገራውነት ክሰርጾም ኣለዎ እየ ዝብል። ብዘይ ሃገር ክብረት የለን። ሃገር ተላትካ እያ ከም ሰብ ክትነብር ትኽእል፣ ተጨፍሊቕካ እውን ክትነብር ኣይኽእለካን እዩ። ሕጂ እንታይ እየ ዝብል ዘለኹ ነዚ ወለዶ እዚ ሓቦን ኒሕን ሒዝዎ፣ እዚ ታሪኽ እዚ ካብ ኣቦሓጎታቶም፣ ንዖም ኣቦሓጎታቶም፣ ንሕና ከዓ ዓበይቲ ኣሕዋቶም ኣዴታቶም እውን ክንከውን ኢና፣ ኮይንና ኣለና። ነዚ ኒሕን ሓቦን ሒዞም ነዚ ታሪኽ እዚ ብሸለልትነት ዘይኮነስ ብዕቱብ ወሪሶም እታ ተሪፋ ዘላ ተረከብቲ ሃገር ኮይኖማ ዘለዉ ሃገሮም ክርከቡ እሞ ብዞባና ዘየቕስኑና እዞም ጎረቤትና ተፈጢሮም ዘለዉ ብሓቦን ብኒሕን ክሕዝዎ ነቲ ጉዳይ ኣነ ሙሉእ ሓላፍነት የሰክሞ እየ ክብል ዝደሊ። ብድሕሪኡ ከዓ ዝተወሊዱ ዘሎ ወደይ ከዓኒ ከምኡ ሓላፍነት እንዳሰከምኩ እዚ እዩ ነይሩ ታሪኽና፣ እዚ እዩ ኢልና እንዳዕለልና ከዓ ንዕኦም ከዓ ውላደይ ክስከሞም ክሕልፍሉ ደስ ዝበለኒ። ከምኡ እንዳበልና ተወራሪስናስ እዛ ሃገር እዚኣ ከነጽንሓ ኢና ዝደሊ ኣነ። እንዳተወራረስናስ ሃገር ከም ሃገር ክትቅጽል እንድሕሪ ኮይና ህላውነት ናይዚ ታሪኽ እዚ ዓቢ ታራ ስለ ዝኾነ እየ ነዚ ታሪኽ እዚ ከዘንትዎ ደስ ዝብለኒ። እምበር እዚ ገይረዮ ዘለኹ ጅግንነት፣ ካልእ ጅግንነት ልዕለይ ዝተፈጸመ ኣሎ፣ ዝተሰነደ ኣብታ መጽሓፍ እውን ዝተሰነደ ኣሎ። ግን እንታይ እየ ኣነ ብህይወት ስለ ዝተረፍኩስ ነዚ ታሪኽ እዚ ከዘንትዎ ክኢለ ኣለኹ። ነዚ ዛንታ እዚ ከዓ ብቐሊሉ ዝረአ ዛንታ ዘይኮነ ብዙሕ እየ ገይረ ደይኮንኩ ድብል ዘለኹ። እቲ ታሪኽ ከምኡ እዛ ሃገር እዚኣ ክትጠልብ እያ፣ ብሕጂ እውን ክትጠልብ ስለ ትኽእል ነዚ ኒሕ እዚ ሒዞም ክርከብዎ ነዛ ሃገር ብጣዕሚ እየ ዝደሊ። እንታይ ግን ኣዘኪርክኒ መወዳእታ ቤቲ፣ ህዝቢ ኤርትራ ብኣዝዩ ንዓለም ዘገርም ብሓድነቱ እዩ ታሪኽ ሰሪሑ። ሕጂ ግን እንታይ ይቀላቐል ኣሎ? ነዛ ሓድነት እዚኣ ፈራኺሽካ ንህዝቢ ኤርትራ ንምስዓሩ፣ እዛ ሓድነት እንድያ ትስዕረና ዘላ፣ ካብ ወያነ ጀሚርካ፣ እዛ ወያነ፣ እዛ ወያነ፣ ካብኣ ጀሚርካ ንህዝቢ ኤርትራ ክንዲ ብሃገሩ ጥራሕ ዝዛረብ፣ ንሓድሕዱ ዋጭ ዋጭ ከም ዝበሃል፣ ከም ዝውዕል ንግበሮ፣ ናይ ምፍልላይ መንፈስ ኣእቲና ንፈራኽሾ ዝብል ሜላ ኣተኣታትያ ኣብ ደገ ዘሎ ኤርትራዊ ክትበታትን ትጽዕር፣ በዚ እውን እንተኾይኑላ ሽርሒ ትፍጽም። እዚ ኩሉ ብደገ ዘሎ ኤርትራዊ ቅያ ሰሪሑ ዝኸደ እዩ ክከታተለና ዘሎ። ኣብ ኩሉ ወራር ተሳቲፉ ዝኸይድ ዘሎ፣ ኣብ ዘሎ እዩ ብደገ ኮይኑ። ነዚ ወለዶ እዚ እንታይ፣ ነቲ ኣብኡ ዘሎ ኤርትራዊ እንታይ መልእኽቲ ተመሓላልፍሉ? ብሓድነትና ኢና ጸላእትና ስዒርና እሞ፣ ሕጂ ኸ እንታይ ንግበር ዝብል መልእኽቲ ከተመሓላልፍ? ሓድነት ህዝቢ ኤርትራ ብቐሊሉ ዝፈርስ ነገር ኣይኮነን። ከም ማንም ሰብ ኣይኮነን። ኤርትራዊ ኩሉ ግዜ ሓድነትና ስጡም እዩ። ካልኣይ ነገር ነዚ ሓድነት እዚ ደትረሮ ከዓኒ እዚ ቃልሲ እዚ ክንደይ ኣያታትና ከፊልና መጺና፣ ስቲል ከኣ ኣብ ናህና ዕድመ ከኣ ከፊልና ማለት እዩ። ሳልሳይ ወለዶ ከዓ ይኸፍል እዩ፣ ክኸፍል ኣሎ ከዓ ብርግፅ። ሕጂ ነዚ ሓድነት እዚ ኣብ መንጎና ምናልባሽ ሓደ ክልተ ናይ ገንዘብ ዕሱባት ነዚ ሓድነት እዚ ንህዝቢ ኤርትራ ኣብ ማስ ሜድያ ወፂኻ እንዳፀረፍካ ዝግበር ዘሎ ፈተነታት ኣነ ህዝቢ ኤርትራ ይታለል እዩ ኢለ ኣይሓስብን እየ። ንሓድነትና እውን ዝትንክፎ ኮይኑ ይስምዓንን እዩ። ኩሉ ግዜ ፀላኢኻ ክፍትን እዩ። ነቲ ዝተፈተነ ነገር ግን ናይ ምርኹማሽ ነገር ግን ባዕልኻ ኢኻ ትፍፅሞ። ስለዚ ዋላ ናይ ሓሳባት ፍልልይ ይሃልወና ገለ ይሃልወና ከም ሃገር ንሕና ግን ክፍርክሸና ዝኽእል ኣሎ ኢለ ኣይሓስብን እየ ኣነ። ዋላ ክኸውን እውን ኣይክእልን እዩ። ሕጂ እንታይ እየ ዝብል ኣነ፣ እቲ ሓቅነት ርኢኻ ምናልባሽ ንሕና ኣብቲ ታሪኽና ምዝራብ ኣብቲ ታሪኽና ምንጋር ቁሩብ ድኽም ዝበልና ክንከውን ንኽእል እንዲና እቲ ታሪኽና። ምኽንያቱ እታ ኩሉ ግዜ ነጥቢ ኣነ ዝነቕፋ ነጥቢ እንተኢልካኒ ኣያታትና እዚ ገይረ ዝብላ ኣያ የብልናን። ኣይበሃልን ኢልካ ከዓ ነቲ ስኻ ዝገብሮ ጅግንነት ከዓ እዚ ገብር ኢልካ ኣይትዛረብን ኢኻ። እዚስ ቅድሚ 20 ዓመት ወይ ናይ ወዝ 18 ዓመት ከለኹ ዝተገብረ ቅያ ሕጂ ጓል 41 ዓመት 42 ዓመት ገይረ ኣለኹ። ነዚ ቅያ እዚ ክገልፆ ከለኹ ምናልባሽ ግዜ ወሲዱ ክኸውን ይኽእል እዩ። ሰነድ ናይቲ ሽዑ ዝነበረ ግን ሰነድ ናይ ንእሽተይ ከለኹ ግን ኣሎ እቲ ሰነድ። ኣብዚ ዕድመ ዘሎ እዚ ሕጂ ዘሎ ዕድመ ወለዶስ ኣብቲ ሽዑ ዝነበረ ዕድመ ዝገበርክዎ ታሪኽ እዩ። ሕጂ ኩሉ ግዜ ግን እቲ ታሪኽ ልዕሊ 20 ዓመት ኣይተገልፀን እዚ ታሪኽ እዚ። ሕጂ ነዚ ታሪኽ እዚ ኣብቲ እዋን እቲ ገይረ ስለ ዘይብል ኤርትራዊ እዚ እየ ኢሉ ተጀሃራይ እውን ስለ ዘይኮነ እንድዩ እዚ ታሪኽ እዚ ግን ዓቢና ዲና ሕጂ ዝነበረ ድዩ ተሰንዩ ከም ታሪኽ ከንብቦን ክርእዮን እንከሎ ክሰርጾ ምዃኑ ከዓ ርግፀኛ እዩ። ኩሉ ኤርትራዊ ንዝሓለፍናዮ ጉዕዞ ከም መወከሲ ታሪክ ክጥቀመሉ ኣለዎ። ቅድም ቀዳድም ሃገር ትቐድም፣ ናይ ሓሳባት ፍልልይ ይሃሉ ብዘየገድስ ቅድም ቀዳድም ናይ ህላወ ሕቶ እዩ እቲ ዋና ነገር ትብል ዓባይ መልእኽቲ እውን ኣመሓላሊፍክልና። መወዳእታ ቤቲ፣ ተኸታተልትና ኣዝዩ ዝገርም እዩ። ምስ ቤቲ ንገብሮ ዘለና ዕላል ኣዝዩ ደስ ዝብል እዩ ናይ ሎሚ ርፋድ ማለት እዩ። ብዝኾነ ኣብ መወዳእታ ኢለኪ ነይረ ዓንተወይ፣ ሕጂ እውን ኣብ መወዳእታ እንታይ ክትብሊ ደልየ ከለኹ፣ ኣብ ውሽጢ ሃገር ዘለዉ ይኹኑ ኩሎም ቀደም ዝፈልጡኽን፣ ብዝተፈላለየ ኣጋጣሚታት ኣብ ሃገራዊ ኣገልግሎት ከለዉ ድዮም፣ ኣብ ቅድመ ግንባር ድዮም፣ ሓይልታት ድዮም፣ ኣብ በበይኑ ንጥፈታት ድዮም ዝፈልጡኺ፣ ኣብ ኤርትራ ዘለዉ ድዮም፣ ኣብ ደገ ዘለዉ ድዮም፣ ኩሎም መንእሰያትና ከምኡውን ሓፋሽ ህዝብና በዚ ኣጋጣሚ እዚ ሰላም ሰላም ክትብልዮም ወይ እንታይ ከ ክትብልዮም ብኣ ክንሰናበት? ምናልባሽ እኮ ኣብ ሓደ እዋን ኣብ ሓደ ቦታ ገሸ ነይረ ብኢንተርነት ኩሉ እቲ ዝወሃብ ዝነበረ ኮመንትን እቲ ኣብ ልዕለይ ዝተገብረ ቪውን ኩሉ ርእየ እየ። እቲ ኮመንት እውን ብምሉእ ኣንቢበየ እየ። ዝበዝሐ ደይኮነስ ዳርጋ 99 ሚእታዊት ምስጋንኡ ዘቕረበለይ እዩ። ኣጋጣሚ እዛ ሜድያ እዚኣ ንዓይ ዕድል ሂባትኒ ታሪኸይ ንክዛረብ ህላውነተይ ኣበይ ምህላወይ ዘፍለጠትኒ ሜድያ እኳ እንተኾነት ንኩሉ እቲ ሽዑኡ ዘንበብክዎ ኣብቲ ዝገሽክዎ ቦታ ኣንቢበየ እየ። ኣብ ዩቲብ ቻነል ኣትየ ኣንቢበየ እየ። ብዙሕ እዩ ተፃሒፍለይ። ንኩሉ ህዝቢ ኤርትራ ኣጆኻ፣ እዚ ህይወት ዘለናዮ ክንሰግሮ ኢና። ምናልባሽ ንሕና ኣይቀሰናን፣ ቅድሜና ኣያታትና ኣይቀሰኑን። ስቲል እዚ ብሕጂ ዘሎ ደቅና ደቂ ደቅና ቀሲኖም እዛ ሃገር እዚኣ ብልፅግቲ ሃገር ኮይና ክሪኣ ብጣዕሚ እዩ ደስ ዝብለኒ። ኣጆኹም ኣብ ጎንኹም ኣለና፣ ንሕና ከዓ ንስኻትኩም ከዓ ኣብ ጎንና ኣለና። በቃ። ተኸታተልቲ ኤምኤን እውን ኣዝዮም እዮም ኣድኒቖምኹም ፈትዮምኹን እሞ የለይ ከዓ ንዖም ከዓ እዋኒ ብፍላይ ከዓ እቶም ኣብኡ ተኸታቲልኩም ብቴሌፎነይ ረኺብኩም ዝደወልኩምለይ፣ ኣጆኺ ዝበልኩምኒ፣ ናይ ሓቦ ሞራልን ዝሃብኩምኒ ኣያታት ኣለኹም። እቲ ታሪኽኩም እስኹም ዘየዘንትኹሞስ ነቲ ናተይ ታሪኽ ምስ ወፀ ከዓኒ ኣብ ኣፈይ ብዙሕ ንኣብነት ሕጂ ወዲእና ደኣ ፕሮግራምና ንዛረብ ኣለና እምበር፣ ካብ ደገ ዝደወለለይ ኣቶ ሰሎሞን ዝበሃል ካብ ኣሜሪካ ዝደወለለይ፣ ቤቲ ነዛ ፕሮግራም እዚኣ ምስ ሰማዕኽዋስ፣ ናይ ርእሲ ማህረምቲ ኣጋጢምንስ ዘይነብ በሽርሲ ሓዚላትኒ እያ ወፂኣ ካብታ ኩናት እሞ ታሪኸይ በይን ተደጊሙ ኢለስ ሰንቢደ። ንዓ ዘኪርክኒ። እታ ከዓ ክድውለልኪ ተተባቢዐ። ምናልባት ንዘይነብ በሽርሲ ከም ደራፊት ኣብ ሜድያስ ሙሉእ ህይወታ ደሪፋ ዘሕለፈቶ ገይሩ ይሓስባ ይኸውን። ካብቲ ድፋዕ ተሰኪማትኒ ዝወፀት ግን ዘይነብ በሽር እያ። ሕጂ ታሪኸይ ብምድጋሙሲ ናይ ብሓቂ ድዩ? በቃ እዚ ቅያዚ ሳባና ነይሩስ ሕጂ ኣባኻትኩም ሓሊፉ ኢሉ ዘድንቕ ነገራት ደዊሉ ብቴሌፎነይ ምስ ተዛረበኒ፣ ዋእ እሞ እዛ ሃገር እዚኣስ እንሀለት ንሳ እያ ትሕልፍ ደላ፣ ብሕጂ እውን ንሳ ኢና ክነሕልፍ ኢልና ስዕል ኢልና ስሒቕና። ሕጂ ንኩልኹም ኣብ ደገ ዘለኹም ብፍላይ ነቲ ቅድሜና ኣብ ገድሊ ዝነበርኩም ብጣዕሚ ኢኹም ተተባብዑኒ። ብኩልንትናኹም የቐንየለይ። ኣጆኹም ከኣ ኣለና፣ ብሓንሳብ ኣለና። ኣዚና ኢና ነመስግነኪ ዋርሳይት ቤትኤል ደስፈላይ ኣርኣያ። ዕድምትና ኮይንኪ ብዚ ካልኣይ ክፋል ምስ ተኸታተልቲ ኤርትርያ ሜድያ ኔትወርክ ምርኻብኪ ሕጂ እውን ብጣዕሚ ኢና ነመስግነኪ፣ ኣዚና ነመስግነኪ። ጽቡቕ መልእኽቲ እውን ኣሕሊፍኪ። ኤርትራውነት ብዕትብቲ ቀጻልነት ይመሓላለፍ እውን ኢልክና። ቀደም ቅድሚ ናጽነት ህዝቢ ኤርትራ ኣብ ውሽጢ ሃገር ዝነበረ ይኹን ኣብ ውሽጢ ዓዲ ዝነበረ ይኹን ብሓያል ሓድነታዊ ጽምዶ እዩ ታሪኽ ሰሪሑ እሞ ሕጂ እውን ንሓድነትና ዝፈራኽሽ ሓይሊ ዲል ከይሃብና ብሓድነታዊ ጽምዶ ንቕድሚት ከምቲ ናይ ትማልና ታሪኽ ንስራሕ። መፍቶ ጎረባብትና እንጉይ እንጉይ ዝብሉ ዘለዉ፣ ብምፍላይና ውዲት ገይሮም ንምጉባጥና ዝጽዕሩ ዘለዉ ዕድል ኣይንሃቦም ዝብል መልእኽቲ እውን ሓደ ረዚን መልእኽቲ መሓላሊፍኪ ብጣዕሚ ኢና ነመስግን። ተኸታተልቲ ኤርትርያን ሜድያ ኔትወርክ እሞ ካልኣይ ክፋል ምስ ዋርሳይት ቤትኤል ደስበላይ ኣርኣያ ክንገብሮ ዝጸናሕና ዕላል በዚ ዛዚምና ኣሎና። ኣብ ቀጻሊ ድሕሪ ዝተናውሐ ግዜ እውን ኣይነጥፍኣን ኢና ንቤቲ ሕጂ እውን ድሕሪ ገለ ዝተናውሐ ግዜ እውን ሒዝናልኩም ክንመጽእ ኢና። ቅድሚኡ ግን ንወዲ ኸረን ተጣፊኣ ሕጂ እውን ትጻዕራ ቀጽል ከም ዘሎ ሓቢራትና። ወዲ ኸረን ተረኺባቶ ነቲ ሓዚላ ዘውጽኣቶ ዘድሓነቶን ተምጺኣቶ እውን ንዕኡ ኣብ ድሕሪ ገለ እዋን ሒዝናልኩም ክንመጽእ ኢና። ንምክትታልኩም ኣዚና ኢና ነመስግን። ቤቲ እውን ደጊምና ብስም ኩሎም ኤርትርያን ሜድያ ኔትወርክ ተኸታተልቲ ነመስግን። ምሳኻትኩም ጽናሕና ክቡራትን ክቡራንን ተኸታተልትና ብምድላውን ብምቕራብን ዮናስ ኣብርሃም ገርኣልፈ፣ ምስ ሰኣልተይ ብጸጋማይ ወገን ዘሎ ሚካኤል ህዝቅያስ፣ ፊት ንፊተይ ዘሎ ካልኣይ ሰኣላና ድማ ሰሎሙን ደበሳይና። ክሳብ ከምሎም ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ዝሰፈኖ ቅነ ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ድማ ደጊምና ዝኸበረ ሰላምታና ነቐድም። ብሩኽ ቅነ ክቡራትና።